ንሕና እቲ ተሓባቢርካ ምስራሕ፣ እቲ ናይ ሕውነት ጉዳይ፣ ናይ ሃገር ጉዳይ እዚ ኩላህና ኣይንስሕቶን ኢና። እዚ ከምዚ ክንብል ከለና ምስ ክስታን ምበኣስ ወላ ምትርዃዕ ማለት ኣይኮነን። እዚ ንሕና ንብል ኣለና ኩሉ በብሕጉ ገይሩ ይኺድ፣ ይዛወር። እስኻትኩም ብሕግኹም ጌርኩም ኪዱ፣ ንሕና ድማ ብሕግና። ሕግና እዚ ኣየፍቅዶን እዩ። ኣንቱም ኣስላም ድማ ንብለኩም ዘለና፣ እታ ጓል ኣንስተይቲ ከምኡ ትሓስብ ዓገብ ክትብልዋ ኣለኩም፣ ተኸልከሊ ክትብልዋ ኣለኩም። እንድሕር ይከኣል ኮይኑ ክትክልክልዋ እውን ክትክልክልዋ ኣለኩም። ኣብ ማስኦልኩም ክትርእይዋ ወይ ብኻልእ ድማ፣ ብኻልእ ኣረኣእያ ድማ ክንሪኦ፣ ገሊኦም ኣለዉ፣ ክትምርዓዊ ደሊኺ ኪዲ ቱፍ፣ ኣይንፈልጠኪ ዋላ ኣይትፈልጥና፣ ኪዲ ገጽ ክንርእየኪ ንደሊና ኢሎም የባርርዋ። ምስ ኣባረርዋ እንታይ ትኸውን? ኻላስ እቲ ኣጆኺ ኣነ ኣለኹ ኢሉ ይሓቕፋ፣ እቲ ኣብ ሓዳራ ትኣቱ። እወ ቃጢዖማ ኣለዉ፣ ጽቡቕ እዩ ብሓደ ወገን፣ ላኪን ብሓደ ወገን ድማ ንሸይጣን ይሕግዝዎ ኣለዉ። ላ ኣንቲ ጓለይ ትጋገይ ኣለኺ፣ ኣንቲ ጓለይ ዓገብ፣ እቲ መጺኡ ይምዕዳ፣ እቲ መጺኡ ልባ መልሰላ።